ላላለይ፣ ላልላላሎይ፣ ላልለይ። ነፋሪት ጣልያን ሸለውለዋ፣ ነፋሪት ጣልያን ሸለውለዋ፣ ነፋሪት ጣልያን ሸለውለዋ፣ ኣብ ትሕቴኺ እኳ ጥሪት ኣለዋ። ያ እስማዒሎ፣ እስማዒሎ። መርሓባ ኣቦ ከሊል። براد شاي معمر واحد بالله። መርሓባ፣ መርሓባ። واحد براد شاي معمر تقيل حال يا ولد። ዋ! ኣንታ፣ ኣንታ፣ ነዚኣ ዶ ኣስተውዒልኩምላ ትኾኑ? ገብረሃንስ ተስፋማርያም ዝጸሓፋ። ካብ መባእታ ከይንሓልፍ ከልኪልኩምና ዝነበርኩም ትምህርቲ ኣምሂርናዮም ኢልኩም ከይትዛረቡ። ከመይሲ ንዓኻትኩም ዘሕንኽን ዘነውርን እዩ። 60 ዓመት ምሳና ዝነበርኩሞ ወይ ብባርነት ዝሓዝኩምና ኣብ ምንታይ ኣብጺሕናዮም ኢልኩም ክትጀሃሩ ትኽእሉ? ራጂዮነሬ፣ ዶቶሬ፣ ኣቨካቶ፣ ኣብተን 60 ዓመትኩምከ ንቁም ነገርሲ ይትረፍ ንመሸፈጢ ዝኸውን ኣብዘን ዝሰመናየን ማዕርጋት ክንደይ ኤርትራውያን ኣብጺሕኩም? ዋላ ሓደ፣ ዋላ ሓደ። ኣየ 60 ብከንቱ ተጠሪሳ። ኣየኸ። ጣልያን ካልእ ኣይንብልን። መጋብርኩም ንቕድሜኹም ሓሊፉ ጽናሕኩም። መጋብሮም ንቕድሚኦም ይጽናሓዮ። ጠላማት መባእስቲ። ናዕለቱላህ ዓለይህ። ቢያልሲነ ናዓሎ። ይረቢዮ፣ ይረቢዮ ተመረ ኖህ ብኩሲ። ኒምኒ ገበደኖሃ፣ ኒምኒ ገበደኖሃ። ዓብደልቃድር ከቢረ ናብ ዓርኩ ዝሰደዶ ደብዳቤ ስምዑ። ንሕና ከም ሓደ ሓቢርና ኣለና። ንመሰልና ኸኣ ክሳብ ሞት ክንጣበቐሉን ክንከላኸሎን ኢና። ነዚ መርገጺና እዚ ኸኣ ኣይነመኽንየሉን ኢና። ኣላህ ደኣ ይግበሮ እምበር። ኢንሻኣላህ። እንተ ዘይተዓዊትና እውን ዕላማና ተፈሊጡስ ታሪኽና እውን ከረጋግጾ እዩ። ካብ 1000 ዓመት ብውርደት ሓንቲ ዓመት ብኽብረት ምንባር ይበልጽ። ያ ሰላም! ያ ሰላም! ጥዑም ዘረባ እዩ። ኣጻም ናይ ሊብያ ጎልጎል ትሩብሊ፣ ጎልጎል ትሩብሊ። ዓሳክር ተመጹ ፈረሰኛ በቕሊ፣ ፈረሰኛ በቕሊ። እጃምኪ ወሲድክስ ግደፍለይ ምቕሊ፣ ግደፍለይ ምቕሊ። ዋ በዓል ዲሮ፣ በዓል ዲሮ። የይ። ሸይድ ድዩ? እወ። ኒዓ ሃይ፣ ኒዓ፣ ኒዓ። ኣብዛ ምሳይ ዘላ ርእሲ ተሰማ ኣስመሮም ናይ ዓወት ሰላምታ ንህዝቢ ኤርትራ እትብል ጽሑፎም ዘሎኸ ብልቢ ዶ ንምልከቶ ኣለና? ድሕሪ ክልተ ዓመታት ናይዚ ዝበልኩኹም እዩ። እዚ ሎሚ ተረኺቡ ዘሎ ዓወት ንኹላትና ከርብሓና እዩ ዝግባእ። ብሳላ እዚ ዓወት እዚ ኣንድነት ሃገርና ኣየቋረጸን፣ ህዝብና እውን ኣይተመቃቐለን። ነዚ ዓወት እዚ ብዙሓት ንህይወቶም ኣሕሊፎም ከም ዝሃብሉ ንዘክር እሞ ነመስግን። ኣልሓምዱልላህ፣ ኩላትና ደቂ ኤርትራ፣ ክርስትያንና፣ ኣስላምና፣ ደቂ ቆላን ደቂ ደጋን፣ በዚ ኣብ ማእኸልና ዘሎ ናይ ሃይማኖት ምፍልላይ ከይተዓናቐፍናን ከይተሰርነቕናን፣ ናይ ሃገርና ኣንድነት፣ ናይ ህዝብና ሕብረት ከየቋርጽ ኢልና ክሳብ ክንድዚ ዝተጋደልናሉ፣ ንምልእቲ ዓለም ኣገሪምናያ ከም ዘለና እተረጋገጸ እዩ። ኣገሪምናያ፣ ወ። ሓቂ፣ ወ። ሓቂ። ባይቶ ሕቡራት መንግስታት እቲ ንሕና ወገን ሰልፊ ናጽነት ዝለመናዮ ብዙሕ ዓመታት ከኣ ዝተጋደልናሉ ምሉእ ናጽነት ኤርትራ ሂቡና ማለት ኣይኮነን። ግናኸ መሬት ኤርትራ ከይትምቀል፣ ህዝቢ ኤርትራ ድማ ኣብ ልዕሊ ሃገሩ ምሉእ ጎይትነት ክረክብ ተበይኑ እዩ እሞ፣ ነዚ ዓወት እዚ ዓወትና ክንገብሮ ምሉእ መሰል ኣላና ኢሎም ጽሒፎምልና ኣለዉ። ንዓና ዓወት እዩ። እንቋዕ ደኣ ኣይተመቐልና። ወ። ናይ ድሕሪኡ ድማ ከምቲ ዝብልዎ ብሕብረት ንቃለስ። ጸዓዱ ኣትማን ዘይጠዓሱ፣ ኣላፍ ወሲዶም ዘይምለሱ፣ ናይ ነዃ ጓል ሰልዱ ምሒር ብኢሱ፣ ክልተ ደቀኖ በራ ባኢሱ። ጸዓዱ ኣትማን ዘይጠዓሱ፣ ኣላፍ ወሲዶም ዘይምለሱ። ናይ ነዃል ሰልዱ ምሒር ብኢሱ፣ ክልተ ደቀኖ በራ ባኢሱ። حليب، حليب! حليب، حليب! يا عم إسماعيل، السلام عليكم. وعليكم السلام والرحمة، ኣድማይ። حليب هلا حليب. والله معليش، ደንጒኻ ገዚእና። ኮፐል ሃይ ሻሂ ስተ። شكرا، شكرا، مع السلامة. هاي، مع السلامة، هاي. حليب، حليب! حليب، حليب! በዚ ከኣ ኣእዛንኩም ጽለዉ። እቲ እንግሊዛዊ ስልጣን ምምሕዳር ኣቐዲሙ ክገብሮ ዝግባእ ናይ በሪ ወይስ ደጓና ሕብረት ገና ኣይተተንከፎን። መንግስቲ ኤርትራ ንምትካል ብግዲ የድሊ። ድገማ እስከ። ድገማ እስከ። መንግስቲ ኤርትራ ንምትካል ብግዲ የድሊ። ሰላምን ጸጥታን ኣብ ኤርትራ የልቦን። ደም ደቂ ኤርትራ ከም ደም ጠለበጊዕ ኣብ ፈቐዱ ይፈስስ ኣሎ። ደቂ ኤርትራ ካብ መዝነትን ሓላፍነትን ተወጊዶም ናይ ሃገሮም ጉዳይ ብማንም ወጻእተኛ ይካየድ ኣሎ። ህዝቢ ኤርትራ ጓሳ ከም ዘይብለን ኣባጊዕ ክባረርን ክሽበርን ከሎ፣ መንግስትን ባይቶን ኤርትራ ገና ኣብ ወረቐት ሕቡራት መንግስታት ተቐቢሩ ከሎ፣ ናይ ህዝብን ናይ መንግስትን ኤርትራ በዓል ፌስታ ናስዮናል ምምዳብ ናይ መንፈስና ፍትሒ ክቕበሎ ስቕ ኢሉ እውን ክጽመሞ ዘይከኣል በደል እዩ ኢሉ ሼኽ ኢብራሂም ሱልጣን ጽሒፉ ኣሎ። ኣይዋ! ክብሪ ርእስኻ ረሲዕካ ክብሪ እንዳማትካ ምሕላው ውርዝና ኣይኮነን ሰመረ ዓርከይ። ከምኡ ኢሉ ጽሒፉ ኣሎ ኤልያስ ተኽሉ፣ ምክትል ኣሰናዳኢ ደሃይ ኤርትራ። ኣብዚኣ ንሃለት እንዶ። መዓልኩም ኣታ ከመልኩም ውዒልኩም? መርሓባ። ሰላም። ወ እስማዒሎ! ኣታ እስማዒሎ! መርሓባ ጊርማጼን። ኣታ እታ ብሽክለታ ደፊሳ እስኪ በጃኻ ኣቕጥፈኒ፣ እታ መንፍሒትካ ሃበኒ። ላኪን ኣወል ዓርፍ ሻሂ ስተ ሃይ፣ ናበይ ትህወክ? ያ፣ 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 ተሃዊኸ ኣለኹ፣ ሰዓት ኣኺልኒ እዩ ስራሕ እንዴ። ንሕና ንጽሕፎ ብሓቂ ንሓቂ፣ እቲ ዝኾነ ኸኣ ንድሕሪ ሕጂ ከይከውን ንጠንቀቐሉ ብማለት ኢና ንጽሕፍ ዘለና እምበር፣ እሺ ጌታዬ እናበልና ገንዘብ መርገም ምብላዕ ብርግጽ ቅድሚ እዞም ሓሲና ዘይኮነስ ጽዒርና ኣሪፍናዮ ኢና። እንተኾነ ግን እንጀራ ጀራ ኣይበላዕ ብምባል ኩሉ ገዲፍና ንሃገርን ንወገንን እቲ ካብ ኩሉ ዝበልጽ ቀዳማይ ምዃኑ ፈሊጥና ኣለና ኢሎም። በሉ ድፍረት ደኣ ከይከውን እምበር፣ በዓል ኣቦይ ከኣ ዘይሓንኽ ሰብ፣ መርገም ሃገሩ ዘይፈርሕ ሰብ፣ ዕድመ ንጣልያን ቢሉ ዝጽሕፍ ብዘይካኹም እኳ ተራእዩን ተሰሚዑን ኣይፈልጥን እዩ እሞ፣ ቀልጢፍኩም ናብ ንስሓ ክትኣትዉ ይምሕጸነኩም ኣለኹ ኢላ ተበሪ ትርፈ ጸሓፈቶ። በዓል ኣቦይ ከንብብዎም ስዮም። እንግሊዝ ጸላም መጽዓ፣ ብዘይ ብርሃን ሽምዓኻ ነዚዓ። ፋንፊሊትካ ንፋስ ተወቒዓ፣ ተቐቢራ ናብ ፈርቃ ነቓዓ። ሃገር ንሃገራ ዶ ፈደረሽን ትቖርብ፣ ብኻባ ተሪፍካ እታ ዓመጻ ድፍከረ። ሃገር ንሃገራ ዶ ፈደረሽን ትቖርብ፣ ብኻባ ተሪፍካ እታ ዓመጻ ድፍከረ። እዋእ፣ እዋእ፣ ዝመጽእ ኩነታት ኤርትራ ዝመሓየሽ ድብል ደኣ እንታይ ተረኺቡ እዩ? ኣሕዋት፣ እታ ትመጽእ ዝኾነት ትኹን ሓዳስ ኤርትራ፣ ከምቲ ብጽውጽዋይ ዝበሃል፣ ኮፍ ቢልካ ጥራይ እንተተመኒኻያ፣ መዓርን ጠስምን እትኹዑ፣ ማና እውን እትኽስክስ ሃገር ኣይክትከውንን እያ። ብገዛእ ዕዮኻ ክትነብር ኢኻ፣ ብትህኪትካ ግን ክትመውት ኢኻ። ኣንዲት ነገር፣ ወደሓንኩም፣ ሰላም መዓልቲ። ኣንበሳ! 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 ወይ ጉድ! ኣብ ውሽጢ እዛ ባሻይ ገብረየሱስ ተወልደመድህን ናጽነት ምእንቲ ክርከብሲ ስምምዕ ይረኸብ ትብል ዓንቀጾም ዘላውን ንርኤ። ወርቅን ሽመትን ሓላፋይ እዩ። ጽቡቕ ሽምን ክፉእ ሽምን ግና ንዘለኣለም ህልው ኮይኑ እዩ ክዝከር ዝነብር። ነዚ ነስተውዕሎ። ብንግሆኻ ዝኸድካዮን ንጥንቲ ዝኸውን ዝመኸርካዮን እናሓደረ ከሐጉሰካ ይነብር ይብሉ ኣለዉ። ላለይ፣ ላለይ፣ ላለይ። ላለይ፣ ላለይ፣ ላለይ። ኣታ እንዳባ፣ ከመይ ትውዕሉ? እስማዒሎ፣ ጓል ዶ ኣለካ? ኣይዋ፣ ኣይዋ። ኣላጥመኒ እስከ። መርሓባ፣ መርሓባ፣ መርሓባ። እዞም ደቀይ እንታይ እንታይ ተማሂርኩ? ግጥሚ። እንታይ ግጥሙ? ናይ ኣደይ ስተል ዓብደላ። ህ? እንታይ እንታይ ድብል እዩ? ናይ ጸላኢ መንፈስ ከይድህለና፣ ግራዝማች ቀናዝማች ኣይኹን ድሌትና። ሃጸይ እንተኾንናስ እንታይ ክጠቕመና? እንጌራን ትምህርትን ካብ ዘይሃለወና፣ ማዕርግ ንዕኦም፣ ሰስሙ ንዓና። ጣዕሚ ንዕኦም፣ ጸጻዕሩ ንዓና። ደምና ሰትዮም ክቑርጥሙ ዓጽምና። ጽንጽያን ጸልምን እስትሕጋግና፣ ነዚ ኸነስተውዕል ኣእምሮ ይሃበና። ካብ ዝወደቕናሉ እንተዘይተሳእና፣ መዓልቱን ግዜያቱን እንተዘይመርመርና፣ ሕሩም ኣምላኽና ከይምለሰና፣ ንሕልምልም እዩ ንጥፍኣትና። እዝግዮ፣ እዝግዮ፣ መሓረና ጎይታና። ሰይ፣ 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 ዞም ደቂ ሃበርም፣ ዞም ደቂ ሃበርም። እስማዒሎ፣ እስማዒሎ፣ ንዓሞ ክሸምባ ንሃቦም ባዕለይ ዝኸፍሎ። መርሓባ። ሃቦም እስከ፣ ሃቦም፣ ሃቦም፣ ሃቦም እስከ። መርሓባ፣ ሃቦም እስከ። መርሓባ። ሰይ፣ ወይ ሙፍቲ ኤርትራ ሼክ እብራሂም ኣልሙኽታር ኣብ ጽምብል መውሉድ ኣነቢ ዝበልዎ ኸ ሰሚዕኹሞ ዶ? እንታይ በሉ? والآن بعد تقرير مصير الوطن قد ذهبت أسباب التحزب، ومن المفيد بعد هذا أن نتوجه جميعا بدون فرق بين مسلم ومسيح إلى محاربة التفرقة والحزبية وجميع ما يؤدي إليها، وأن نعمل بغاية جهدنا إلى توحيد القلوب وتصفيتها وتنظيم الصفوف. صح كلام، صح كلام والله، صح كلام. ኣንታ እዝጊ ኣዛሪብዎም። ኣዛሪብዎም፣ ኣዛሪብዎም። በሎ፣ ኣነ ድማ ዝሰማዕክዋ እሞ ዘይርስዓ ናይ ወልደኣብ ወልደማርያም ኣላ። ንሕና ድማ ነቲ ዓወት ኣብ መፈጸምትኡ ኪነብጽሖ ዝግብኣና እዩ። ብሰንኪ ሕመቕና እንተተሰኒፍና ግን፣ ነቲ ናይ ሸክ ዓብዱልቃድር ከቢረ ዕላማን ሓሳብን ቀተልቲ ኮይንና ንርከብ። ከም ዘይሞተ ንምግላጽ እምበኣር፣ ነቲ ንሶም ዝገደፉልና ሓሳብን ዕላማን ኣብ ናይ ዓወት መፈጸምታ ክነብጽሖ ንጋደል። ንሱ ድማ ኤረትርያ ምሉእን ቅልጡፍን ዓወት ዕብየት ንምሃብ እዩ። ያ ጀማዓ፣ ያ ጀማዓ፣ ክሳብ ለይቲ ሎሚ ድቃስ ኣብያ። ወላሂ እዛ ዘረባ እዚኣ ልበይ ሃሪማ። ወላሂ ሓቅኻ። ላላይ፣ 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 ላላይ። ሓደ ኣካል ክትኮኑ፣ ስርዓት ክትተኽሉ። ለበዋይ ክሕድስ ከለኹ፣ ሓድነትን ጽንዓትን ንኩሉ ሽግራትን ጸገማትን ይስዕር እዩ ካብ ዝብል እምነት ተበጊሰ እየ። እንተ ደኣ ሓደ ኮይና ተሰማሚዕና፣ ራህዋን ረብሓን ንዓናን ንመጻኢ ወለዶታትናን ከጓናጽፈና እዩ። ዝበልዎ ኣቦና ሼክ ኢብራሂም ሱልጣን። ቅድሚ 10 ዓመታት፣ ቅድሚ ምጅማር እዛ ሎሚ ነብዕላ ዘለና ባሕቲ መስከረም ፋልመይቲ ጥይት ዝተተኮሰትላ ዕለት።